መልእኽቲ ያዕቆብ ቀዳማይ ምዕራፍ ያዕቆብ ናይ ኣምላኽናን ናይ ጎይታና ኢየሱስ ክርስቶስን ባርያ ነቶም ፋሒሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተየ በበይኑ ዝኾነ ፈተና እንተበፅሓኩም ንኹሉ ከም ሓጎስ ቁፀርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ሲ ብሓንቲ እኳ ከይገደልኩም ፍጹማትን ሙሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ። ሓደ ካባኻትኩም ጥበብ እንተጎደለቶ ግና ነቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ኢሎምኖ ክወሃቦ እውን እዩ። እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ ከይተጠራጠረ ደኣ ብእምነት ይለምን። ክልተ ዝልቡ ሰብኣይ ብኩሉ መገዱ ጽኑዕ ኣይኮነን እሞ እቲ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሎ። እቲ ለጠቕ ዝበለ ሓው ግና ልዕል ብምባሉ ይመካሕ። እቲ ሃብታም እውን ከም ዕምባባ ሳዕሪ ክሓልፍ እዩ እሞ ብውርዶቱ ይመካሕ። ፀሓይ ምስ ወዒኣ ትወፅእ እሞ ነቲ ሳዕሪ ተንቅጾ፣ እቲ ዕምባባኡ ኸኣ ይረግፍ፣ ደመት ትርኢቱ ድማ ይጠፍእ። ከምኡ እውን እቲ ሃብታም ብመገዱ ክሓርር እዩ። ተፈቲኑ ምስ ወፀ ነቲ እግዚኣብሔር ነቶም ዘፍቅርዎ ዘተስፍዎም ኣኽሊል ህይወት ክቕበል እዩ እሞ እቲ ብፈተና ዝዕገዝ ሰብኣይ ብፁዕ እዩ። ኣምላኽሲ ብእኩይ ኣይፍተንን ባዕሉ እውን ሓደ እኳ ኣይፍትንን እዩ እሞ ሓደ እኳ ምስ ተፈተነ ኣምላኽ ፈቲኑኒ ኣይበል። ነፍሲ ወከፍ ግና ብገዛእ ትምኒቱን ተስሒቡን ተሓቢሉን እዩ ዝፍተን። ድሓር ትምኒት ምስ ጠነሰት ንሓጢኣት ትወልዶ፣ ሓጢኣት ምስ ተፈጸመ ድማ ንሞት ይወልዶ። ኣቶም ፍቁራት ኣሕዋተይ ኣይትስሓቱ። ጽቡቕ ውህበትን ሙሉእ ውህበትን ካብ ላዕሊ እዩ፣ ካብቲ ለውጢ ወይስ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። በኹሪ ፍጥረቱ ምእንቲ ክንከውን ኢሉ እዩ ከም ፍቓዱ ብቓል ሓቂ ዝወለደና። ፍቁራት ኣሕዋተየ እዚ ትፈልጡ ኢኹም፣ ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ። ስለዚ ነፍሲ ወከፍ ሰብ ንምስማዕ ቅልጡፍ፣ ንምዝራብ ደንጓይ፣ ንኹራ ደንጓይ ይኹን። ስለዚ ንርክሰት ዘበለን ብዝሒ ክፍኣትን ኣርሕቑ። ነቲ ንነፍስኹም ከድሕና ዝከኣሎ ትኹል ቃል እውን ብገርህነት ተቐበልዎ። ገበርቲ ቃል ኩኑ፣ ርእስኹም እናጠበርኩም ሰማዕቲ ጥራይ ኣይትኹኑ። ሓደ እኳ ሰማዓ ቃል ኮይኑ ገባሪ እንተዘይኮነ ንሱ ነቲ ንገጽ ፍጥረቱ ብመስትያት ዝርኢ ሰብኣይ እዩ ዝመስል። ነፍሱ ይርኢ እሞ ይኸይድ ብውብኡ እውን ከመይ ምዃኑ ይርስዕ። እቲ ኣብቲ ሙሉእ ሕጊ ንሱ ድማ ሕጊ ሓርነት ኣጸቢቑ ዝጥምትን ዝጸንዕን ግብሪ ዝገብር እምበር ዘይርስዕ ሰማዕ ግና እዚ ብግብሩ ብፁዕ ክኸውን እዩ። ሓደ እኳ ንልቡ ደኣ ዘስሕቶ እምበር ልሳኑ ዘይለጎም እንተሎ ንኣምላኽ ዘምልኽ ከም ዘሎ እንተመሰሎ ኣምልኾኡ ኮንቲ እዩ። ኣብ ቅድሚ ኣምላኽን ኣቦን ንጹህን ርክሰት ዘይብሉን ኣምልኾን እዚ እዩ። ርእስኻ ካብ ርክሰት ዓለም እናሓለኻ ንዘኽተማትን መበለታትን ኣብ መከረኦምን ጸበቦኦምን መብጻሕ እዩ።